ሻሎም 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 ቤተሰብ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? ክብሪ ንኣምላኽ ይኹን። ሎሚ ኣገዳሲ ዝኾነ ኣብ ቅድሜና ደሎ ሓበሬታ ክበኩም ኢለ መፄ ኣብ ቅድሜና ጃንዋሪ ባህ ዘብል ዓበ ስልጠና ናይ ደቂ ኣንስትዮ ተዳልዩሎ ንክርስቶስ ትገልጽ ሰበይቲ ድብል ካብ ዝተፈላለየ ስፍራ ካብ ሕጂ ጀሚርክን ግዜኽን ኣስተኻኺልክን ናይ ስራሕ ግዜ ኣስተኻኺልክን ጃንዋሪ ካብ ዝተፈላለየ ቦታ ናብ ስቶክሆልም ሽወደን ክትመጻ ደቂ ኣንስትዮ ክዕድመ ክንፈቱ ኣዝዩ ዘገርም ናይ ስልጠና ግዜ ክህልወና እዩ። ኣብኡ ከገልግለክን እየ ካልኦት እውን ምሳና ደገልግላ ናይ እግዚኣብሔር ሰባት ኣለዋ። ነዊሕ ግዜ ሓቢርና ክንወስድ ኢና ሙሉእ መዓልቲ ኣብ ቤተክርስትያን ብሓንሳብ ኢና ክንውዕል ናይ መኣዲ ግዜ እውን ክህልወና እዩ። ንሰለስተ መዓልቲ ስልጠና ተዳልዩ ደሎ ን2025 እሳ ጥራሕ ኢና ክንገብር ሓንቲ ግዜ እያ ደላትና ኣብ ዓመት ሙሉእ ማለት እዩ። ስለዚ ኣብ ሽወደንን ኣብ ከባቢ ሽወደን ዘለኹም በዓል ኖርዌይ ድዩ ጀርመን ድዩ ኣብ ካልእ ሃገር ዘለኹም ነዛ ግዜ እዚኣ ከይተምለጠክን ምሳና ሓቢርክን ከተሕልፋ ካብ ሕጂ ጀሚርክን ግዜክን ፕላን ክትገብርኦ ክሕብረክን ንደሊ ኣይ ብሊቭ ድማ ን2025 ብፍሉይ ዝኾነ ስፒሪት ተዓጢቅክን ከም ትኣትዎ ርግፀኛ እየ። ዘገርም ናይ እግዚኣብሔር ዊዝደም ድማ ከም ትካፈላ ርግፀኛ እየ። ኣምላኽ ሰማይ ድማ ብዘገርም መንገዲ ከም ደከናውነልና ይኣምን እየ። ስለዚ ኣብዚ ፕሮግራም እዚ ምሳና ሓቢርክን ንኽትካፈላ ትደልያ ኣብ ታሕቲ ቁፅሪ ቴሌፎን ክንፅሕፈልክን ኢና። በዚ ብታሕቲ ዘሎ ቁፅሪ ቴሌፎን እንዳደወልክን ስምክን ቴሌፎንክን ትነብራሉ ዓዲ ሓብራ። ምክንያቱ ብምዝገባ ስለ ድኾነ ትኸፍልኦ ነገር ወላ ሓደ የለን። ጃስ ዓቕሚ ሰብና ክንፈልጥ ስለ ደለና ግን ክትምዝገባ ኣለክን ናይ ግድን ቁፅሪ ክወሃበክን በቲ ቁፅሪ ድማ ኣብቲ ፕሮግራም ምሳና ሓቢርክን ክትካፈላ ኢኽን። ኣብ ታሕቲ ተፃሒፉ ብዘሎ ናምበር ጌርክን ኩልኽን ደቂ ኣንስትዮ ደው ኢልክን ተመዝገባ። ኣምላኽ ሰማይ ከቕንዐልና እዩ። ንሕና ባሮት ድማ ተሲኢና ክንዓይ ኢና። ንስኹም ብሩኻት ብሉፃትን ኢኽን። ተባረኻ። ሻሎም